መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ክሳብ ሕጂ ብዛዕባ ወርቅን ብሩርን እየ ኣምፅኤልኩም። ብጠቕላላ ግን ኣበይና ገንዘብና ክንገብሮ ዘለና፣ ስለምንታይ ከኒ ከምዚ ክንገብር ኣለና ኢለ ብሓፂሩ መሊሰ ክነግረኩም ክፍትን እየ። ኣብ ዝተፈላለየ ቪድዮ ግን ከዓ ዝተፈላለየ ነጥብታት ርድኢት ክነግረኩም ፈቲነ ኣለኹ። እሱ ክትርእይዎ ከዓ ይሕብረኩም። ኣብ ፕሌይሊስት ገንዘብ ወይ ወርቅን ብሩርን ኣሎ ማለት እዩ። ክሳብ ሕጂ ወርቂ፣ ብሩር፣ ፕላቲን፣ ፓላዲዩም ክትገዝኡ ፈትኑ ክብለኩም ከለኹ፣ እቲ ቀንዲ ምኽንያት እንታይ እዩ? እቲ ገንዘብና ስኒ ተኣሲሩ ክጸንሕ ድማ ከዓኒ ከም ሓደ ኢንሹራንስ ክንሓስቦ ኣለና። ጽቡቕ ኣሎ፣ ክፉእ ኣሎ፣ ምስዚ ኩነታት ናይ ዓለም ከምኡ እዮም ዘማኽሩ ዘለዉ። እዚ ፊያት ኪረንሲ፣ እዚ ኪረንሲ ንፈልጦ፣ እቲ ሸርፊ ከም በዓል ኦይሮ ድዩ ዶላር ድዩ ወይ ካልእ ከማን ኩሉ ኣብ መጻኢ ስኒ ከምዚ ስቴብል ኣይተርፍን እዩ ስለ ዝበሃል ዘሎ፣ እሱ ጥራይ ዘይኮነ ከዓ ምናልባት ናብ ዲጂታል ገንዘብ እንድሕር ቀይሮሞ ወላ ሓደ ኣብ ኢድካ ኣይተርፍን እዩ። ድማ ከዓ ነዊሕ ኣቐዲሞም ኣይነግሩኻን እዮም። ካብ ሎሚ ንጽባሕ ክንድዚ ሸርፊ እሞ ክንድዚ ሸርፊ እዩ። ሎሚ ዓመት ክመጽእ ድዩ፣ ዝመጽእ ዘሎ ዓመት ክመጽእ ድዩ፣ እዚኢታት ማንም ሰብ ክብል ኣይክእልን እዩ። ኣብቲ ዌብሳይት ናይ ዩሮፒን ባንክ ግን ክትረኽቦ ትኽእሉ ኢኹም፣ ናቶም ሓበሬታ ማለት እዩ። ስለዚ ከምኡ ክብለኩም ከለኹ ኣጋጣሚ ከዓ እቲኦም ቅድሚ ሕጂ ዝገዛእኹም ማለት እዩ፣ ወርቂ ጎዲላ ክትርእይዋ ከለኹም ወይ ብሩር ወይ ፕላቲን ፓላዲዩም ጎዲላ ክትርእይዋ ከለኹም ክትስንብዱ ትኽእሉ ኢኹም። ይርድኣኒ እዩ ኣፍልጦ እንድሕር ዘይብልካ። ወርቅን ብሩርን ፕላቲን ፓላዲዩም ንበይኑ ይኮነን ዝቁፅር፣ ኩሉ ግዜ ምስቲ ካልእ ማርኬት ከማን ወሳኒ እዩ። ተረዲእኩምኒ? እዚ ከዓ ብዙሕ ፓራሜተርስ ኣለዎ። ሓደ እቲኣ ዶላር ከመይ ትንቀሳቐስ ኣላ፣ ዶላር ከ ስለምንታይ ትብርትዕ ዘላ ሕጂ ኣብዚ እዋን እዚ? ከምኡ ከዓ ምስቲ ናይ ኢንትረስት፣ እቲ ወለድ ዝምድብዎ ክንደይ ክትከፍል ከም ዘለካ ምስኡ ከማን ዝተኣሳስር ኣለዎ። ብዙሕ ነጥብታት እዩ። እዝን እዝን ክብል ዘይኮንኩ ሕጂ፣ ፕርከ ኣብ ካልእ ቪድዮ ገሊኡ ከማን ገሊፀ ኣለኹ። ካብኡ ወፃኢ ከማን ብዙሕ ኣሎ ማለት እዩ። ሕጂ ኣብዚኣ እዋን እዚኣ ንኣብነት ናይ ሎሚ ቅነ ስለምንታይ እያ ትጎድል ዘላ እንድሕር ኢልና፣ ብሓፂሩ ሓደ እቲ ሕግታት ገሊኡ ቀይሮም ነይሮም ኣብ ኣሜሪካ፣ እሱ ኢታት ወሳኒ እዩ። እሱ ጥራይ ዘይኮነ ከዓ ገሊኡ ሰብ ናይ ግድን ገንዘብ ብቕልጡፍ ኣድልይዎ ወይ ገሊኦም ትካላት ናይ ግድን ገንዘብ ብቕልጡፍ ኣድልይዎም። ስለዚ እቲ ዝቐለለ ክገብርዎ ዝኽእሉ ከዓ ወርቆም ክሸጡ እዩ። ወርቂ ብብዝሒ ሰብ ክሸይጥ ከሎ ከዓ ገንዘብ ስለ ዘድለዮ እቲ ኣብ ዋጋ ናይ ወርቂ ከዓ ክትጎድል እያ። ፕርከ ሞር ወርቂ ኣሎ ኣብቲ ማርኬት፣ ንሕና ከዓ ክንገዝኦ ንኽእል ማለት እዩ። ንኣብነት እዚ ግን ከምዚ ዝብለኩም ዘለኹ ዝተፈላለየ ምኽንያታት ኣሎ። ዶላር ከዓ ብጠቕላላ ናብ ላዕሊ ክትከይድ ኮላ እቲ ወርቂ ዋግኡ ይጎድል እዩ። ስለምንታይ ከ ዶላር ናብ ላዕሊ ትኸይድ ኣላ እንድሕር ኢልና፣ ምስዚ ኩነታት ዘሎ ናይ ኢራክ ማለት እዩ። ግን ንግዚኡ እዩ ኩሉ ግዜ። እቲ ዝገዛእኹሞ ከጣዕሰኩም የብሎን፣ ክትሸጥዎ ከማን ኣይመሰማኸርኩኹምን፣ ናትኩም ውሳነ እንድዩ። ብሕጂ ከም ዝውስኽ ግን እዩ ዝበሃል ዘሎ። ኣብቲ ዌብሳይት ናይ goldpreis.de ወይ gold.de ኢልኩም እንድሕር ሪኢኹም ከማን ፎርካስት ኣሎ። ድሕሪ 6 ወርሒ ድዩ ድሕሪ ዓመት ከመይ ከም ዝኸውን። እቲ ፎርካስት ከዓ ግምት እዩ ኩሉ ግዜ። ልክዕ እሳቶም ከማን ክፈልጥዎ ኣይክእሉን እዮም። መን ሓሲቡ ኣብ ኢራን እዚ ውግእ ከም ዝፍጸም? ተረዲኹምኒ? ስለዚ እቲ ኩሉ ግዜ ከመይ ክንሪኦ ኣለና? ከም ሓደ ኢንሹራንስ 10 ግዜ ይኮንካን ትቕይሮ ድማ ንነዊሕ ግዜኻ ወርቂ፣ ብሩር፣ ፕላቲን፣ ፓላዲዩም ክትገዝእ ከለኻ ንነዊሕ ግዜ ክተቕምጦ ገንዘብ ትኽእል ኢኻ። ንኣብነት ንደቅኻ ሕጂ ቁሩብ ምሽ ትገዝእ፣ ድሓር 18 ምስ ኮኑ ድዮም ገለ ባዕሎም ከም ዘውፅዎ፣ ወይ ድማ ንዓኻ ገዚእኻ ንጥሮታ ክኾነካ፣ ወይ ድማ ንዓኻ ገዚእኻ ኣብ ክፉእ ግዜ ብዝኾነ እቲ ሲስተም እንድሕር ክራሽ ገይሩ ናብ ብኡኡ ክትልውጥ ወይ ድማ ክተሽርፎ ናብ ገንዘብ። ተረዲኹምኒ? ሶ ዝተፈላለየ ኣገባብ ኣሎ ክትብሎ ትኽእል ኢኻ። ወርቂ ስኒ ቀልጢፍካ ሽዕኡ ናብ ገንዘብ ክትቅይሮ ወይ ድማ ብኡኡ ከማን ገለ ክትለዋወጥ ማለት እዩ። እስኻ ወርቂ ትህቦ፣ እሱ ከዓ እቲ ዘድልየካ ይህበካ ማለት እዩ። ተረዲኹምኒ? ስለዚ ከምዚ ክንብል ከለና ንሕና ብሓፈሻዊ ክንሪኦ ኣለና፣ ድማ ከዓ ርድኢት ናይቲ ኢንቨስትመንት ክንገብር ኣለና። ሕጂ ገሊኡ ሰብ ገዚኡ ምስ ገዝአ እንድሕር ሓሲሩ ርእይዋ ይስንብድ፣ ኦ ተጋጌ ብኻ ክንዲዚ ኣይገበርኩን። ኩሉ ግዜ ከዓ እንታይ እየ ዝብለኩም፣ ኩሉ ኣብ ሓደ ኣይትግበሮ። ኩሉ ዘለኩም ኩሉ ብወርቂ ወይ ኣብ ብሩር ወይ ኣብ ገለ ኣይትግበሮ። ንኣብነት ኣብዚአን ሰለስተ ኣርባዕተ ከማን ወርቂ፣ ብሩር፣ ፕላቲን፣ ፓላዲዮም ነናተን ጠባይ ኣለውን። ተረዲኹምኒ? ነናተን ከዓ ጥቕሚ ኣለወን። ኣብ ካልእ ገሊፀ ኣለኹ ብሩር ስለምንታይ ክሳብ ክንዲዚ ኣገዳሲ። እቲ ቪድዮታት ረኣይዎ። እዚ ስኖ ኩሉ ምድግጋም ክኾነኒ እዩ። ኣብዚ ከማን ተገዳስነት እንድሕር ኣለካ ከዓ ናይ ብሓቂ እቲ ጉዳያት ክትሕዞ ኣለካ። ከምዚ ንሓንቲ ቪድዮ ርኢኻ 5 ደቂቕ ካብዚአን ኩለን ቪድዮ ናተይ ርኢኻስ ከምኡ ሓደ ክልተ ቃላት ካባይ ሰሚዕኻ እንድሕር ትብገስ ኮንካ፣ ያ እሞ ርድኢት ኣይፈጠረልካን ኣለኻ ማለት እዩ። እምበር ኣይምስሕረቐካን ሕጂ ዋጋ ምጉዳሉ ከማን። ሕጂ እቲ ዋጋ ምጉዳሉ ከማን እምበሺ ክሕጉሰና ኣለዎ። ስለምንታይ መሲልኩም? ካብ ዝሓለፈ ግዜ ምናልባት ተወሳኺ ገንዘብ ኣለካ፣ ሕጂ መሊስካ ክትገዝእ ትኽእል። ተረዲኹምኒ? ከምኡ ክትሓስብ ኣለካ። እዚ እዋን እዚ ሕጂ ንኽትገዝኣሉ ወይ ዴፖ ክትከፍት ወይ ንዓኻ ንገዛኻ ክትገዝእ ኣገዳሲ እዩ ማለት እዩ። ስለዚ ኔጋቲቭ ክንሪኦ የብልናን ማለት እየ። እቲ ምጉዳሉስ ደስ ክብለና ኣለዎ። ብርከ ብሕጂ ከምዚ ውስኽ ጥራይ ክንፈልጥ ኣለና። ንመጻኢ ክነቕምጥ ስለ ንደሊ፣ ዋ እንቋዕ ጎደለት። ሕሰብሉ፣ ብሩር 130 ገለን ነይሩ ክሳብ ቀረባ ግዜ። ተረዲኹምኒ? ክሳብ መወዳእታ ዝሓለፈ ዓመት። ድሕሪኡ እንዳወረደ መፅዩ። ተረዲኹምኒ? ስለዚ ኣብ ክንዲ ሕጂ 150 ትኸፍል ንሓንቲ ኡንስ ክትገዝኦ ከለኻ ኣብ ድኳን ሕጂ ዝያዳ እንዲኻ ትኸፍል፣ ምስ ቀረፅ ዶ ምስ ገለ። ንኣብነት ንገዛኻ እንድሕር ክትገዝእ ደሊኻ ሕጂ 88 ከባቢ ትኸፍል ኣለኻ። ኣብዚ እዋን እዚ ከዓ ኣብቲ ስፖት ፕራይስ 63 ኣላ። እንታይ ፍልልይ ኣሎ ሕጂ? ብዙሕ ትኸስብ ኣለኻ እምበር፣ ሕጂ እንድሕር ገዚእኻ ከዓ ትኸስብ ኣለኻ። ስለምንታይ? ብሕሱር ትገዝኦ ኣለኻ። ድሓር ምስ እቲ ጸገም ናይ ወዲ ሰባት ሙሉእ ኣፍልጦ ዘይብሎም እንታይ እዩ? እንዳ ኸበረ ክመጽእ ከሎ ይገዝኡ፣ ምስ ወደቐ ከዓ ይስንብዱ፣ ይሸጥዎ። እዚ ከዓ ክኸውን የብሉን። ርድኢት ንምንታይ እዩ ወርቂ፣ ንምንታይ እዩ ብሩር ኢልካ ንነዊሕ ግዜ ምዃኑ ኣብ ፈሊጥካ ክትሕዞ ኣለካ። ክትልውጦ ከማን ኣይምስማኸርኩኻን። እንድሕር ናይ ግድን እቲ ገንዘብ ዘየድልየካ፣ ያ? እንድሕር ገንዘብ ኣድልየካ ከማን ኣብ ገሊኡ ከምቲ ሕጃ ኣቐሚጥካ እቲ ትካል ድዩ እቲ ሰብ ገንዘብ ዘለቅሓካ ከምኡ ስምምዕ ከማን ምግባር it's okay፣ ያ? እምነት እንድሕር ኣለካ ብኡ ገይሩ ወርቅኻ ከዓ ከይጠፍእ። ስለዚ እንታይ ክብለኩም ዘሎ ደልየ፣ ወርቂ ማለት ኣብዚ እዋን እዚ ኣገዳሲ ማለት እዩ። ወዲቓ ድያ ልዒላ ድያ ብዘየገድስ። ብርከ ዝሓውና ዝፀሓፈለይ ኣተሓሳሲብኒ መሊሱ ኖ ኣኽሲርክኒ ገለ። ኣነ ናይ ወርቅን ብሩርን ጥራይ ነጊረኩም። ናይ ካልእ ክትከስር ኣይትኽእልን ኢኻ ወይ ክትከስሪ ትኽእልን ኢኺ፣ ወዲ ዲኻ ጓል ከማን ኣይፈልጠካን እየ። ግን ኣይከሰርካን፣ ሕጂ ከማን ኣይከሰርካን። ሓደ ክብለካ ዝኽእል ብምሉኡ እቲ ኣፍልጦ፣ እቲ ትርጉም ናይቲ ትገብሮ ዘለኻ ክርዳእካ ኣለዎ። እቲ ትርጉሙ ምስ ተረዳእካ ጎዲላ ድያ ልዒላ ድያ ኣየገድሸካን እዩ። ፐርከ እንድሕር ልዒላ ዋው እቲ ገንዘብ ዘቐመጥካዮ ድሮ ወሲኽልካ ኣሎ። እቲ ገንዘብ ናትካ ስኒ ሕጂ እንድሕር ኣድሊካ እቲ ወርቂ ዝያዳ ክትረኽበሉ ትኽእል ኢኻ እቲ ወርቂ። እንድሕር ጎዲላ ኸ ኣሃ እንቋዕ ጎደለት ኢልካ ከማን ሓድሽ ክትገዝእ ኣለካ። እዚ እዩ እቲ ሲስተም ኣሕዋተይ። ሓድሽ ክትገዝእ ኣለካ። ሓድሽ ምግዛእ ኸዓ እንታይ እዩ? እቲ ዘየድልየካ ገንዘብ፣ ጽባሕ ንኮ ዘድልየካ ገንዘብ ቀልጢፍካ ክትልውጦ ትደሊ ኣይኮነን። ወርቅን ብሩርን ወለድ ከም ኣብቲ ካልእ ንሪኦ ወይ ዲቪደንድ ወይ ገለ ኣይህበካን እዩ፣ ንክተቐምጦ እዩ። እዚ ርድኢት ንነዊሕ ግዜ እዩ ከዓኒ። ከምዚ ኢንሹራንስ ሕሰቦ። ኩሉ እቲ ካልእ እንድሕር ወዲቑ ወርቅን ብሩርን ነቓ ኣይብልን እዩ። ተረዲኹምኒ? ብሕልፊ ወርቂ። ብሩር ከዓኒ ምስዚ ኩነታት ናይ ኢንዳስትሪ፣ ናይ ኣብ ካልእ ቪድዮ ዝያዳ ገሊፀ ኣለኹ፣ ናይ AI ድዩ ናይ ገለ ኣብ ኢንዳስትሪ ብብዝሒ ስለ ዘድልዮም ብኸምኡ ይበዝሕ ኣሎ። ተረዲኹምኒ? ብሩር ከማን ክንደይ ባንክ ሕጂ ክገዝኣ ጀሚረን፣ ክንደይ ሃገር ይገዝኦ ኣለዋ። ኣብዚ እዋን እዚ መን እዩ ቀዳማይ ዝገዝእ ዘሎ እንድሕር ኢልኩም፣ ብዙሓት ሃገራት ከም በዓል ቱርኪ፣ ከም በዓል ፖለን፣ ከም በዓል ቻይና፣ ቻይና ናምበር 1፣ ህንዲ፣ እዚአን ሃገራት ብብዝሒ፣ ራሽያ፣ ስታቲስቲክ ኣሎ ባይ ዘ ወይ ናይዚ ኩሉ ክንደይ እንታይ ከም ዝገዝኣ። ናይ ቻይና ከማን ስኒ ውሑድ እያ ኣብቲ ስታቲስቲክ ኣመዝጊባ ዘላ ፈሊጣ እዩ ዝበሃል። እሳቶም ብዘየገድስ ጎዲሉ ድዩ ልዒሉ ድዩ ኤቭሪደይ እቲ ገንዘብ ዘለዎም ኣብኡ እዮም ድርግም ዘብልዎ ዘለዉ። ብሕልፊ እቲአን ሃገር እቲኦም ባንክ ከዓ። ስለምንታይ እዮም ከዓ ከምኡ ዝገብሩ ዘለዉ? እሳቶም ንነዊሕ ግዜ ስለ ዝሓስቡ፣ ስትራቴጂክሊ ኣተሓሳሲብዎም እዩ። ከም ሃገር ካብ ዶላር ክርሕቁ ስለ ዝደልዮም ብዙሕ ወርቂ ክሕዙ ይደልዩ። ብዙሕ ብሩር፣ ብዙሕ ፕላቲን፣ ብዙሕ ፓላድዩም ይሕዙ ኣለዉ። ኣብቲ ሃገራት ኣብቲ ከባቢ ከማን ካብ ኣብ በዓል ኣውሮጳ ይኸብር ኣብኡ ክትገዝእ። ተረዲእኩምኒ? ብዙሕ ሕግታት ከዓ ኣብኡ ኣምፅኦም ኣለዉ። ካብቲ ዓዲ ክወፅእ ከም ዘይብሉ። ብሩር ወርቂ ነዊሕ ገይሩ ክወፅእ ኣይፍቀደሉን እዩ። 1 ግራም ወርቂ ክትወፅእ ኣይፍቀደላን እዩ። ከምኡ ከዓኒ ንኤክስፖርት ድዩ ንዝኾነ፣ ተረዲእኩምኒ፣ ናብ ካልእ ክስደድ ኣይፍቀድን እዩ ወርቂ። ብሩር ከዓ 44 ኮንትራክተርስ ጥራዮም ክሸጡ ዝፍቀደሎም። You know፣ ቅድሚ ሕጂ ግን ብዙሓት እዮም ክሸጡ እዩ ዝፍቀደሎም ነይሩ ብሩር ናብ ደገ ኤክስፖርት ዝገብርዎ እያ። በዓል ሳምሱንግ ብምሉኡ ማይንስ ከይወፅእ ከሎ ካብቲ መሬት ኣብ ኣፍሪቃ ሙሉእ መሬት ይገዝኡ ኣለዉ በዓል ሳምሱንግ። ስለምንታይ? ስለ ዝፈልጡ ብሩር ከም ዝኸብር። ኣብ ክንዲ ኣሎራ ሕጂ እንታይ ይኸውን ኣሎ ብሩር መሲልኩም? ኣብ ብዙሓት ኢንዳስትሪ ዝረኣይ ዘሎ እዩ። ብዙሓት ካምፓኒዝ እየን ዓበይቲ ከም በዓል ሳምሱንግ እቲ ብምሉኡ ማይንስ ይገዝኦ። ማይንስ ማለት ከዓ እቲ መሬት ዝኳዓተሉ ቦታ እሱ እዮም ዝገዝእዎ ብምሉኡ። ተረዲእኩምኒ? ጭራሽ ኣብ ዕዳጋ ኣይበፅሕን እዩ እቲ ብሩር። ስለዚ ኣብ መጻኢ ከይረኣናዮ ትኺሉ ናብ በዓል ሳምሱንግ፣ ናብ በዓል እቲኦም ዓበይቲ ትካላት እዩ ዝኸይድ። ንሕና ኣይንሪኦን ኢና፣ ኣይንረኽቦን ኢና። ከምኡ እንድሕር ኮይኑ ኸ እንታይ ዝኸውን? እቲ ዋጋ ላዕሊ እዩ ዝኸይድ። ሕጂ እዚኢታት እንድሕር ኩሉ ዘይትፈልጦ ኮይንካ ከሕርቐካ እዩ ከምዚ ዝሓሰረ። ኦፍ ኮርስ ስለ ኣፍልጦ ዘይብልካ። ኣነ ከዓ ስለ ፅቡቕ እዩ ዝበልኩ ኣብቲ ግዜ እቲ ኣጋጣሚ ካብ ሕጂ ሽዑኡ ይኸብር ነይሩ። ምስቲ ኩነታት ከዓ ጎዲሉ። ግን እቲ ርድኢት ስለ ዘይብልካ እዩ ዘሕርቐካ ዘሎ እምበር ክሕጉሰካ ኣለዎ። እንድሕር ገንዘብ ኣለካ እምበሺ ከማን ቅድሚ ሕጂ ምናልባት ብዝያዳ ገንዘብ ገዚእኻ ሕጂ ከዓ መሊስካ ክትደግም ኣለካ እንድሕር ደሊኻ ማለት እዩ። ናትኩም ውሳነ እዩ። ክትደግም ኣለካ ማለተይ እቲ ሰብ ዝገብሮ እየ ዝብለኩም። እቲኦም ሃገራት፣ እቲኦም ዓበይቲ ሃገራት ሕጂ ይገዝኡ እዮም ዘለዉ፣ ይገዝኡ እዮም ዘለዉ። It's the best time ክትገዝእ ሕጂ፣ the best time ዴፖ ክትከፍት። ስለዚ ኩሉ ግዜ ከዓ the best time መዓስ እየ ዝብለኩም እንድሕር ሓሲራ። ቅድሚ ሕጂ ከማን ካብዚ ልዕል ዝበለ ግን ሓሲራ ነይራ ምስቲ ናይ እቲ ግዜ እቲ ዋጋ። ሕጂ ፅቡቅ ግዜ ኢለኩም። ኩሉ ግዜ ክትገዝእ ከለኻ ከዓ እቲ ኩነታት ኢኻ ትሪኦ። ሕጂ ንኣብነት 10,000 ኣለካ፣ 10,000 ኣብኡ ክትእትዎ ደሊኻ ኣብ ሓደ መዓልቲ ይኮንካ ን10,000 ንኣብነት ትእቱ እንተተኻኢሉ፣ ኦኬ፣ እዚአን 10,000 ክመቃቕለን እየ፣ ኣብ ኣርባዕቲአን እንድሕር ተኻኢሉ፣ ከምኡ ከዓ፣ ሎሚ ክንዲ ዝኽገዝእ እየ፣ ድሓር ከዓ እቲ ዋጋ ክሪኦ እየ፣ ክፅበየ ቁሩብ። ንፅብሒቱ እንድሕር ክትልዕል ርኢኻያ ዝያዳ ትገዝእ፣ ክትጎድል እንድሕር ርኢኻያ ከዓ ሽዑ ከማን ትገዝእ። ተረዲእኩምኒ? ብርከ እንድሕር ክትልዕል ጀሚራ ከዓ እቲ ናብ ላዕሊ ምኻዳ ክትቅፅል እያ ማለት እዩ። እቲ ማርኬት ስኒ ኦብሰርቭ ክትገብሮ ኣለካ። ኣባና ሕጂ ዝሪኦ ብዙሕ ግዜ ብሓንሳብ ሽዑ ኣብ ሓደ ክገብርዎ ይደልዩ። ወርቂ ጥራይ እየ ዝገዝእ ይብሉኒ ንዓይ። ኖ፣ ኖ፣ ናብ ኩሉ እንድሕር ጌርካ ዝበለፀ እዩ። ብርከ ናይ ብሩር ሕጂ ኣፀቢቓ ሕስርቲ እንድያ ዘላ። እቲ ፖቴንሽል ናብ ላዕሊ ክትከይድ ግን ብሕጂ ላዕሊ እዩ ዝበሃል ዘሎ። ተረዲኹምኒ? ኣብ ካልእ ስታቲስቲክ ኣርእየኩም ኣለኹ፣ ኣብ ካልእ ቪድዮታት። እቲ ቪድዮ ከዓ 2-3 ደቂቕ ኢኹም ትርእይዎ። 5 ደቂቕ፣ 10 ደቂቕ፣ 40 ደቂቕ ቪድዮ ዝሰራሕኮ 5 ደቂቕ እንድሕር ርኢኻዮ ኩሉ ክርዳእካ ኣይክእልን እዩ። ድማ ብዙሕ ኣርእስትታት፣ ብዙሕ ነጥብታት እየ ዝነግረኩም ዘለኹ። እዚ ሕጂ ስኒ እስኻ ኣጽኒዕኻ ኣንቢብካ ገለ ትረኽቦ እዩ። ኣነ ብትግርኛ በቲ ዓቕመይ ይነግረኩም ኣለኹ። ስለዚ ተገልቢጥካ ኸሲረ እየ ዶ ገለ ክትብለኒ ከለኻ ብጣዕሚ ይገርመኒ። First of all ብነጻ ኢኻ ትረኽቦ ዘለኻ ኩሉ። ካልኣይ ነገር ከዓ ባዕልኻ ከማን ሪሰርች ክትገብሮ ትኽእል ኢኻ። ካብቲ ናተይ ተበጊስካ ኣብ ምንታይ ኢኻ ኸሲርካ? ፕሊዝ ከዓኒ ተመለሰኒ ኢኻ። እንታይ እዩ እቲ ዘሰክፈካ ዘሎ? ብኻ ኣይገበርኩ ዘብለካ ዘሎ? ናይ ወርቅን ብሩርን እንድሕር ኮይኑ ጭራሽ ክትሽገር የብልካን፣ ክትሕጎስ ኣለካ። እንተትኽኢልካ ከማን ወስኽ ምስ በልኩኻ። ኣነ ኣብ ናተይ ዝገብሮ እየ፣ ያ? እስኻ ከዓ ፅባሕ ንኮ እንድሕር መሊሱ ወሪዱ ከምዚ ስለ ዝበልክኒ ኢኸ ትብለኒ ሕጂ ከማን፣ ያ? እቲ ርድኢት ክነሕድር ኣለና። ስለዚ ንዓይ ኣገዳሲ እቲኦም ወርቂ ትገዝኡ ከዓኒ ናብ ኩሉ ፋሕ ክተብልዎ፣ ኣብ ወርቂ ጥራይ ዘይኮነ፣ እቲ ካልእ ከማን ነናቱ ምኽንያት ኣለዎ፣ ያ? ሶ እሱ ጥራይ ዘይኮነ ከዓ ኣበይ ኢኻ ተቐምጦ? ኣብ ገዛኻ ዲኻ ተቐምጦ? ኣብ ባንክ ዲኻ ተቐምጦ? ኣብ ዲፑ ከምዚ ናተይ ዲኻ ተቐምጦ? እሱ ከማን ነናቱ ክስታይ ኣለዎ። ፕላስ ማይነስ ማለት ስኒ ነናቱ ጎኒ ኣለዎ። ናይ ገዛ ኣምፀልኩም ነይረ፣ ገዛ ናይ ባንክ ኣምፀልኩም ነይረ። ካልእ ብጀካ ባንክ ከዓ ባይ ዘ ወይ መቐመጢ ኣሎ። እዚ ከማን ክብለኩም ኣብ ካልእ ከማን ክትቐምጦ ትኽእል ኢኻ። ኣለዉ ኤክስትራ ናይ ከምኡ ሞ ስፔሻላይዝ ዝኾኑ ካብ ሽፓካስ ካብዚኦም ካልኦት ባንክ ማለት እያ። ርኢናዮ ከዓ እንታይ ከም ዝፍፀም ኣብ ከምኡ። ስለዚ እዚኢታት ዴፖ ከዓኒ ባ ዴፖ ኣነ ቅድሚ ኩሉ ኣብ ናይ ገዛ ተቐምጦ የድልየካ እዩ። ብሩር ብሕልፊ ከማን የድልየካ እዩ። ምናልባት ኩሉ ክሬሽ እንድሕር ገይሩ እቲ ገንዘብ እንድሕር ጭራሽ ዘይሰርሕ ኣሎ ወይ ገንዘብ ከማን ዘይብልካ ግን እቲአን ባንክ ኣነ ኣብቲ እዋን እቲ ኣይሰርሓን ኣለዋ። ምዚ ኩነታት ኩሉ ክንፅበይ ኣለና። ንኩሉ ከዓ ቅሩባት ክንኮን ኣለና። ብሩር ኣብ ገዛኻ የድልየካ እዩ። እቲኣ ቀዳመይቲ ሽዑ ብብሩር ክትከፍል ማለት እዩ። ተረዲእኩምኒ? ብሩር ከዓኒ ኣብዚ እዋን እዚ ደሓን እዩ ዘሎ። ኣይ ሆፕ ክሳብ ሶኒ ከምዚ ዘላታ ኣላ፣ ድሕሪኡ ከይትውስኽ ተስፋ ይገብር። እዚኣ ዓርቢ ክሳብ ትማሊ ፅቡቕ ኣላ ማለት እዩ። ሕጂ ክትሪኦ ትኽእል ኢኻ፣ ጠጠው ኢሉ ኣሎ፣ በርከ እቲ ማርኬት ተዓፂ ኣሎ። ፅባሕ ክኽፈት እዩ ኤሽያ፣ ሽዑ ላዕልን ታሕትን ክትብል እያ። ሽዑ ፅባሕ ግን ኣብ ኩሉ በዓል ጀርመን ኦስታን እዩ ዘሎ። እዚ ፍሩ ኦስታን ባይ ዘ ወይ እዚ በዓል እዩ ዘሎ። ስለዚ ኣብ ኦስታን ተዓፅዩ እዩ ዘሎ። ኣብ ኤሽያ ግን ይኽፈት ይኸውን እዩ። ሽዑ ክንሪኦ ኢና እቲ ምንቅስቃስ። ንሰሉስ ሽዑ ትፈልጥ ብዙሕ ዲኻ ትገዝእ ወይ ውሑድ ዲኻ ትገዝእ። ኢን ኤኒ ኬስ እንድሕር ገንዘብ ኣለካ ግን ክትገዝእ ፅቡቕ እዩ። ዘይደድልየካ ገንዘብ ኣብ ሓፂር ግዜ ንነዊሕ ግዜ ክተቕምጦ ትኽእል ዝበለፀ በቃ። ስለዚ ኤንዳን ካልእ ከዓኒ እቲ ዴፖ እንድሕር ክትገብር ደሊኻ ከዓ ከምኡ ዝያዳ ገንዘብ እንድሕር ኣለካ ቀዳምነት ንገዛ ዘለካ ወይ ኣብ ባንክ ዲኻ ወይ ኣብ ካልእ ናይ ከምኡ ዘቐምጡ ክተቐምጥ ሕሸካ ይብል። በርከ ኣባና ሕጂ ኣብቲ ሕብረተሰብና ብዙሓት ማለት መብዛሕትኡ ሰብ ስኒ ኣለዎ ማለት ኣይኮነን። ተረዲኹምኒ? ካብዚኦም ትሰምዑኒ ስኒ ኣለኹም ዘለኩም ዘይብልኩም ከ ኣለኹም ምሽዶ ወይ ውሑድ ዘለኩም ኣለኹም። ምናልባት ዓቕምኻ ኣይኮነን። ተረዲኹምኒ? ስለዚ እዚኢታት ብሓፈሻዊ ክንሪኦ ኣለና እቲ ዝብለኩም። ኤንድ እቲኦም ዝያዳ ዘለኩም ከዓ ኣብቲ ዴፖ እንተተቐሚጥኩም ፅቡቕ እዩ። ኣብቲ ናይ ዴፖ ከማን ዝተፈላለየ ኣገባብ ኣሎ። ዝተፈላለየ ዴፖስ ክርእየኩም ክፍትን እየ። ንዓኻ ምሳኻ ዝኸይድ ማለት እዩ ብሓፂሩ። ኣብቲ ዴፖ እንድሕር ኣቐሚጥካዮ ከዓ ሓደ ክትርስዕዎ ዘይብልኩም ኣብ ውሽጢ እቲ ዚአን ብሩርን ወርቅን ክትለዋውጥ ትኽእል ኢኻ። ክትልውጥ ከለኻ ከዓ ክተባዝሖ ትኽእል ኢኻ። ቅድሚ ሕጂ ኣብ ካልእ ኢለኩም ኣለኹ። እቲኦም ናይ ዴፖ ዘገድሰኩም ብዝያዳ ክረዳእኩም እየ። ኣብኡ ከዓ እቲ ሬሽዮ ኣብ መንጎ ወርቅን ብሩርን ዘሎ ኣገዳሲ እዩ። ሬሽዮ ማለት እንታይ እዩ? ክንደይ ብሩር የድልየካ ን1 ግራም ወይ ን1 ኡንስ ን30ን ገለን ግራም ክትገዝእ፣ ብኸምኡ እዩ እቲ ሬሽዮ ካልኩሌት ዝገብርዎ። ያ ትርእይዎ ኢኹም ከማን እንታይ ዓይነት ሬሽዮ ኣብቲ መዓልቲ ኣሎ። ሬሽዮ እንታይ እዩ ኢልካ እንድሕር ከማን ኣብ ጉግል ርኢኻ ብሓፂሩ እቲ ካልኩሌሽን ክንደይ ብሩር የድልየኒ ን1 ኡንስ ክገዝእ። 1 ኡንስ ፋይን ጎልድ ማለት ከዓ 31.1 ገለ ማለት እዩ። ከባቢ 30 ግራም እየ ዝብሎ ኩሉ ግዜ፣ ግን ቁሩብ ዝያዳ እዩ ብሓፂሩ። ከባቢ 30 ግራም እየ ዝብሎ ኣብ መብዛሕትኡ ቪድዮ ናተይ፣ ግን መታን ነቲ ካልኩሌሽን ክቐለኩም ብዝያዳ ግን ክትፍትሽዎ ትኽእሉ ኢኹም። ፋይን ኡንስ ጎልድ ክንደይ እዩ 1 ኡንስ ኢልካ። ስለዚ የሕዋተይ እዚ ናይ ወርቂ ብጌጋ ርድኢት ኣይትርድእዎ። ብጀካ ወርቅን ብሩርን ከ እንታይ ክገብር ኣለኒ እንድሕር ኢልካ ከዓ ብዙሕ ኣሎ ክትገብሮ ትኽእል። ብጠቕላላ ኩሉ ግዜ ከምዚ ዝብለኩም ናብ መሬት ዲኻ ናብ ገዛ ዲኻ እቲ ገንዘብ ብብዝሒ እንድሕር ኣለካ ማለት እዩ። ያ ከምኡ ከዓኒ ስቶክ ማርኬት ዲኻ፣ ገሊኡ ከዓኒ ገንዘብ ሽሩፍ ብካልእ ኩረንሲ ክትሕዝ ማለት እዩ። ተረዲኹምኒ? ኣለዋ ባንክ ከማን ከም በዓል ሬቮሉሽን ድዩ ገለ ነን ዝተፈላለየ ኩረንሲ ክትሕዝ ከም ትኽእል ኣብ ሓደ ባንክ ማለት እዩ። ከምኡ ከማን ኣሎ። ባይ ዘ ወይ እቲኦም ብብዝሒ ዘለኩም እዚ ኩሉ ክትፍትሽዎ ኣገዳሲ እዩ። በርከ ኣብ ኩሉ እንድሕር ገለ ጌርካ እስኻ ሽዑኡ ቀልጢፍካ እንድሕር ሓደ ዋጋ ጎዲሉ እቲ ሓደ ናብ ላዕሊ ስለ ዝኸይድ ኩሉ ግዜ ባላንስ ትረክብ ኢኻ፣ ዝያዳ ከዓ ትኸስብ ኢኻ ማለት እዩ፣ እንድሕር እኹል ኣለካ ማለት እዩ። ተረዲኹምኒ? And እቲ ናይ ስቶክ ማርኬት ከዓ ከምኡ። ስቶክ ማርኬት ክትገብር እንድሕር ደሊኻ ግን ኦፍ ኮርስ ርድኢት የድልየካ እዩ። ኣብ ስቶክ ማርኬት ከማን ብዙሕ ክትከስር ትኽእል ኢኻ፣ ብዙሕ ከዓ ክትከስብ ትኽእል ኢኻ። ብሕልፊ ኣብ ነዊሕ ዓመታት ፅቡቅ እዩ ክትብሎ ትኽእል ኢኻ። ያ፣ ስቶክ ማርኬት ሓደ ጥራይ ድየ ዝገዝእ ማለት በብሓደ ድየ ዝገዝእ ወይ ድማ ETF ይሕሸኒ? እስኻ ኣፍልጦ እንድሕር ዘይብልካ ወይ ፀፀኒሕካ ከዓ ክትፍትሾ እንድሕር ዘይደለይካ፣ ክትምርምሮ ገለመለ፣ ETF ይሕሸካ። ኦፍ ኮርስ ኣብ ETF ከማን ዝተፈላለየ ETF እዩ ዘሎ። ተረዲኹምኒ? ኣብኡ ከማን ገሊኡ ሕጂ ሎሚ ቅነ ገሊኡ ክወርድ ቀንዩ፣ ምዚ ኩነታት ናይ ኢራን እዩ። ቅድሚ ሕጂ ኩሉ ግዜ ፅቡቅ ዝኸይድ ዝነበረ፣ ኣብዚ እዋን እዚ ግን እቲ ማርኬት ብጣዕሚ ኮንፊውዚንግ እዩ ዘሎ፣ ዝተፈላለየ ምኽንያታት ስለ ዘለዎ። ተረዲኹምኒ? ስለዚ እቲ ሓደ ክትገብሮ ትኽእል ኣብ ኣክሲዮን ወይ ኣብ ETF ድዩ፣ ብጠቕላላ ግን ከዓ ኩሉ ኣብ ሓደ ይኮንካን ድርግም ተብሎ። እስኻ ኣባኹም እንታይ ኣስተብሂለ፣ ጃስት ኣብ ሓደ ክትገብርዎ ትደልዩ፣ እዚ ጌጋ ርድኢት እዩ። ወይ ምሻለኩም ኣብ ብዙሕ ፋሕ ክተብልዎ ኣይትደልዩን ኢኹም። እሱ ከምኡ ንዓኻ ስለ በቃ ገንዘበይ ኣብቲ እዩ ዘሎ ክትብል ዲኻ ደሊኻ? ሲምፕል እዩ። ኦፍ ኮርስ ኣብ ሓደ እንድሕር ጌርካ ንዓኻ ሲምፕል እዩ፣ ትፈልጥ ኣበይ ከም ዘሎ። ኣብዚ እዋን እዚ ግን ኣይዋፅን እዩ። ካብ ቀደሙ ኩሉ ግዜ እንታይ እዮም ዝብሉ? ኣብ ዝተፈላለዩ ክተዋፍሮ ኣለካ። እቲ ኣገዳሲ ሽዑኡ ክንደይኻ ካብዚኣ ETF ትገዝእ፣ ካብቲኣ ክንደይኻ ትገዝእ፣ እቲ ሚዛን ነቲ ETF ወይ ነቲ ስቶክ ማርኬት፣ ነቲ ኣክሲዮን፣ ነቲ ሓደ ስቶክ ትህቦ ከማን ኣገዳሲ እዩ። ክሳብ ክንደይኻ ኣብ ሓደ ትእቱ። ተረዲኹምኒ? ከማን ሓደ ሰብ እዚኣ ፅብቕቲ እያ ክብለካ ከሎ ቅድም ብውሑድ ጀምራ፣ ብውሑድ ትእቱ ምሽ፣ እቲ ኩነታት ናታ ከዓኒ ብዛዕባኣ ቅድም ተፅንዕ፣ ሓቁ ድዩ ኢልካ ከዓ ተፅንዕ። ኣነ ሕጂ ንኣብነት እዚኣ ስቶክ ፈትንዋ እንድሕር ኢለካ ባዕልኻ ተፅንዓ። ምስ ኣፅናዕኻ ከዓኒ ትከታተላ። እንድሕር ጀሚርካ ከዓ እሱ ስለ ዝበለካ ኣሽሓት ኣይኮንካ ናብኡ ትእቱ፣ ውሑድ ኢኻ ትእቱ። ሽዑ ኣብኡ ምስ እተኻዮ ትከታተላ፣ እንታይ ከይበሃል ኣሎ። ስቶክ፣ ሓደ ስቶክ ነንበይኑ እንድሕር ገዚእኻ ግን ኣገዳሲ እዩ ብጠቕላላ እቲ ማርኬት ቀጻሊ ክትከታተሎ። ቀጻሊ እንታይ ኣሎ ሓድሽ ብዛዕባ እዚኣ ካምፓኒ። ንኣብነት ጽቡቕ ትኸይድ ዝነበረት ስቶክ ብዝኾነ ምኽንያት ብዙሕ ክሲ ይመጻ ነቲኣ ካምፓኒ። እቲ ክሲ ከዓ ናይ ሚልዮንስ እዩ። ከምዚ ኣብ ገሊኡ ካምፓኒ ዝረኣናዮ በዓል ፋቬ ድዩ ገለ ወይ ኣብ ፌስቡክ ሕጂ ከማን ዘምጻኹልኩም፣ ብብዝሒ ክሲ እንድሕር ኣለካ፣ ብዙሕ ክሲ እንድሕር ኣለዋ ናይ ሚልዮንስ ዝኾነ፣ ናይ ባያን ከማን ቅድሚ ሕጂ ከምኡ ነይሩ ኣሎ ከማን ገና ዘይተዓጸወ። ሶ እሱኢታት እንድሕር ርኢኻ፣ ኦኬ፣ ክሲ እንድሕር ኣለዋ ከዓ ኦልሬዲ ብዙሕ ሰብ ይወፅእ እዩ። ስለምንታይ? እቲ ክሲ እንታይ ጠንቂ ከም ዘምፃላ ናቲኣ ካምፓኒ ኣይፈልጥን እዩ። እስኻ ግን እዚኢታት እንድሕር ዘይተኸታተልካዮ፣ ንኣብነት ዋ እቲኣ ተኣኒ ፅቡቕ እንድያ ትኸይድ ዘላ፣ ድሮ 20 ካብ 100 ገይረ ኣለኹ፣ 25 ካብ 100 ገሪምኒ ከማን፣ ስቶክ ደኣ ከምዚ ድዩ ኢልካ ሱቕ ትብል። እቲ ዜና ዝመፅእ ዘሎ ብዛዕባ እቲኣ ካምፓኒ ግን ኣይርዳእካን ኣይትከታተሎን ኣለኻ። እቲ 25 ዝያዳ ዝገበርካ ከዓ ኣየውፃኻዮን ከማን ኣብኡ ኣሎ ምስቲ ቅድሚኡ ዘእተኻዮ ገንዘብ። ኣለወራ እቲኣ ስቶክ ናብ ታሕቲ እንድሕር ከይዳ፣ ያ፣ እቲ ዘእተኻዮን እቲ ናይ ቀደም ገንዘብ ዝገበርካዮን እቲ ዝያዳ ዘእተኻዮን ትኸስር ኣለኻ ማለት እዩ። ተረዲኹምኒ? እንድሕር ዘይተኸታተልካዮ፣ በርከ እስኻ ሱቕ ክትብል ኣይትኽእልን ኢኻ። ስቶክ እንድሕር ኣለካ ክትከታተሎ ኣለካ። ድማ ደስ እንዳበለካ ከዓ ክትከታተሎ ኣለካ ማለት እዩ። ከምዚ ወይ ግሩፕ ፈጢርካ ድዩ በል ኣነ እዚኣ ስቶክ ክከታተላ እየ፣ እዚኣ ከዓ እስኻ ተኸታተላ፣ ብሓንሳብ ኮይንና ከዓ ንረዳዳእ ኢልካ ከማን፣ ከምኡ ከማን ክንደይ ኣሎ ወርክሾፕ ከምዚ ብሓንሳብ ኮይንካ። ተረዲኹምኒ? ስለዚ ግን ብክልቲኡ ሸነኽ ከዓ እቲ ሓደ ነቲ ሓደ ይሕግዞ። እቲ ሓደ ጥራይ ኣይኮነን ኩሉ ዝገብረሉ፣ እቲ ሓደ ከዓኒ፣ ተረዲኹምኒ? ክልቴኻ ሽዑ ኣክቲቭ ትኸውን ማለት እዩ። ስለዚ ክልቴኻ ዝተመሳሰለ ኣፍልጦ ኣለውካ። ተረዲኹምኒ? ከምኡ ጌርካ ከዓ ትተሓጋገዝ ማለት እዩ። ከምኡ ከዓ እቲ ዜናታት ትሪኦ። እዚ እዩ ኣገዳሲ እምበር፣ እንድሕር ብእዋኑ ወፂኻ ከዓ እቲ ዝኸሰብካዮ ወሲድካዮ ኣለኻ፣ ምናልባት ከዓ እቲ ዘእተኻዮ ከማን ብምሉእ ወሲድካ ኣለኻ። በርከ ኣብኡ ኣይሓደግካሎምን፣ ሸጥካዮ ኩሉ ብእዋኑ ስለ ዝሸጥካ። ተረዲኹምኒ? ሳምታይምስ ግን ከዓ ፅብቕቲ እያ እዚኣ ኣክትየ ይብሉኻ ምሽ፣ ትፍትሾ ኩሉ ፅቡቕ ኣሎ። ሽዑ እስኻ ክትኣቱ ከለኻ ልክዕ ኣብቲኣ ዝኣተኻላ ከዓ ትኸስር። ከምኡ ከማ ንዓይ ኣጋጢሙኒ ኣሎ። ስለምንታይ ኣብቲ ግዜ እቲ ሽዑ እቲኦም ካምፓኒ ብዘይሓሰብዎ ጸገም መጺዎም ኣብቲ ናይ ክስታይ ናይ ባላንስ ድዩ ገለ፣ ተረዲኹም? ሶ እዚ ስኒ ልክዕ ክትብሎ ይትኽእል ኢኻ። ሕጂ ግን እቲ ናይ ስቶክ ማርኬት ኩሉ ብሓደ ስለ ዘይትገብሮ ኣብቲኣ ሓንቲ ትኸስብ፣ ኣብቲኣ ሓንቲ ትኸስር፣ ሽዑ ኩሉ ብሙሉእ ኩሉ ጸብጺብካ ንምሸቱ ኣብ መወዳእታ ከም ጽቡቕ እንድሕር ከይድልካ፣ እዚ መብዛሕትኡ ግዜስ ኣብ ኩሉ ከም ዘይትኸስር እንድሕር ኮይኑ፣ ያ ከባቢ 5% ድዩ፣ 7% ድዩ፣ 15% ድዩ፣ 15 ዝእትዉ ኣለዉ። ቀሊል ገንዘብ ከዓ ኣይኮነን 15%፣ ተረዲኹም? ቀጻሊ። ስለዚ ወይ ዝያዳ ከማን ክሳብ 20 ዝእትዉ ኣለዉ ብኸምኡ። ቀሊል ኣይኮነን። ኣብ ባንክ እንድሕር ጌርካ ኣብዚ እዋን እዚ ኸ 2% እንተሂቦምኻ እዮም፣ 2% ሂቦምኻ፣ ምስኡ ግን ከዓ እቲ ኢንፍሌሽን እቲ ገንዘብካ ይበልዖ ኣሎ፣ ተረዲኹምኒ? ስለዚ እቲ ዝኸፍአ ክትገብሮ ትኽእል ወላ ሓደ ዘይምግባር እዩ። እቲ ዝበለፀ ክትገብሮ ትኽእል ግን ካብዚአን ኩሉ ዝብለኩም ዘለኹ ሓደ ድዩ ኩሉ ድዩ ክትገብሮ እዩ። ወርቅን ብሩርን ግን ከሰክፈካ የብሉን። ብሕልፊ ኣብዚ እዋን እዚ እቲ ዋጋ ጽቡቕ እዩ ዘሎ ንክትገዝእ። ብእውነት ጽባሕ ንኮ ዋው ሓቃ ባኒኣ እዚ ትብለና ዝነበረት ክትብሉ ኢኹም። እዚ ክብለኩም ከለኹም ከዓ ንማንም ሰብ ኣብቲ ግሩፕ ዘለና ኤሪጎ ኢንቨስት ከማን ገዚእኻ ዶ ኣይገዛእኻን ዶ ዝብሎም የብለይን። ሓንሳብ ተዛሪበዮም ኣለኹ። እቲ ዝደለየ ባዕሉ እዩ ኮንታክት ዝገብረኒ። ኩላትኩም ኣብዚ ትሰምዑኒ ዘለኹም ከዓ ዝኾነ ዝያዳ ሓበሬታ ትደሊ ካባይ በቲ ርድኢት ናተይ፣ እስከ ኣነስ ክንዲ ዝለኒ እንታይ ምስ ገበርክ ብዚ እዋን እስኺ እንድሕር ኢልካኒ በቲኣ ኣነ ዝገብራ ክነግረካ ይኽእል እየ። ሽዑ የዋፅኣካ ድዩ ኣየዋፅኣካን ትሪኦ ማለት እዩ። ብእምነት ከዓ እዩ ኩሉ። ግን ባዕልኻ ከዓ ትፍትሾ። ሓላፍነት ኩሉ ግዜ ኣባኻ እዩ። ድማ ላኪሊ ሓቂ ሓይሽ እቲኦም ዘማኽርኩም እዚ ኮመንት ዝፀሓፈለይ እኳ ጭራሽ ኣይተረዳእና ኣሎ መን ከም ዝኾነ። ቀጣድ እየ ተዛሪበዮ፣ በቲ ቪድዮ ናተይ ድዩ ተበጊሱ፣ I don't know። መልሲ ከዓ እንተትህበኒ ደስ ምስ በለኒ እምበር እንድሕር ሱቕ ኢልካ ጸለመ እዩ። በቃ ሶሪ፣ መልሲ ክትህበኒ ይሓተካ ብትሕትና ብኽብረት። ብርከ ከምኡ ኢልካ ጽሒፍካ ክንደይ ሰብ ከንብቦ እዩ። ሽዑ እንታይ ኢኻ ትገብር ዘለኻ? ነቲ ሰብ መሊሱ ከም ዝጥርጥር ኢኻ ትገብሮ ዘለኻ። ከም ዝሕገዝ ኣይትገብርን ኢኻ ዘለኻ። ናትካ ጌጋ ርድኢት ከዓ ናብ ካልእ ጽልዋ ትገብር ኣለኻ። ሽዑ እንታይ ኢኻ ትኸውን? ኩላትካ ድሕሪት ትተርፍ። ስለ እቲ ቪድዮ ኣይረኣይን እዩ፣ ዋ እዚኣ ደኣ ኣይትእመንያ ክብሉኒ እዮም። እሳቶም ዝበሉኒ ይበሉኒ፣ እሱ ይኮነን ዘስቸግረኒ። እቲ ሰብ ግን ክኸስር እዩ። በርከ እቲ ቪድዮታት ከይረኣዮ መበገሲ ኣይረክብን እዩ። ሽዑ ከም ኣይ ምብጋስ ኣይ ጠጦም በቃ መንጎ መንጎ ክኸውን እዩ። ተረዲኹምኒ? እዚ ትብሎ ዘላ እምበር ከስ ጥዑይ ድዩ ገለ ክብለኒ እዩ። ስለዚ እዚ ዝገበርካዮ ንዓይ ደስ ምስ በለኒ፣ ኣነ እዝን እዝን ሰበየ፣ ከምዚ ተዛሪብና ነርና፣ ከምዚ ኣማኺርክኒ እንተትብለኒ ጸሓፈለይ፣ ኣብኡ ወላ ሓደ ጸገም የብለይን። ንዓይ እንታይ ኢኸ ኣማኺረካ? ቀዳማይ ነገር እዚ ግበር ኣይትግበር ኣይብለካን እየ። ኣብቲ ቪድዮ ናተይ ትሰምዕዎ ኢኹም። ኣነ ከምዚ ምስ ገበርኩ እንድሕር ኢለካ ከዓ ናትካ ውሳነ እዩ። ሓደ ካልእ ማንም ክሰብ እዚኦም ኩሎም ዩቲዩበራት ጸዓዱ ኸማን ከምኡ እዮም ዝብሉኻ። ዝኾነ ቪድዮ እዚ ፋይናንሽል ኮንሰልቴሽን ኣይኮነን። ኮንታክት ክትገብሩ ንትኽእሉ ኢኹም። ዝያዳ ሓበሬታ ትደልዩ ኣብዚ ሊንክ ባትን ኣለኩም፣ ብኡ ትረኽቡን ኢኹም ገለገለ ይብሉኻ። ግን ፋይናንሽል ኮንሰልቴሽን ኣይኮነን። ኣብ ናተይ ቦታስ፣ ኣነስኒ ኣብ ናትካ ቦታ እንታይ ምስ ገበርኩ እየ ዝርዳእካ? እዚኣ እያ ኩሉ ግዜ ተረዲኹምኒ። ግን ኣፍልጦ ዘለዎ ከዓኒ ማንም ሰብ ከምኡ ክብል ይኽእል እዩ ማለት ከ ኣይኮነን። ኣፍልጦ ብምልኡ የድልየካ እዩ፣ ተረዲኹምኒ። ስለዚ ኣነ እንታይ ክብለኩም ይደሊ፣ እቲኦም ዝያዳ ሓበሬታ ትደልዩ ኮንታክት ክትገብሩ ንትኽእሉ ኢኹም። ኣይ ናይ ወርቂ ክገዝእ ሕሸዳ፣ ኣይ ናይ ብሩር ብዙሕ፣ ከመይ ክገብሮ፣ ኣበይ ናይ ድኳን ኣብዚኣ ከተማ እየ ዘለኹ፣ ከምኡ ከዓኒ ካልእ ኸ እንታይ ክገብር ይኽእል፣ ኤኒቲንግ እቲ ደስ ዝበለኩም፣ ወይ ምሳኹም ዝኸይድ ክነግረኩም ደስ ይብለኒ ማለት እዩ። ክንደይ ሰባት ገዛ ዶ ክገዝእ ኢሎምኒ ኣብ ቪድዮታት ገሊጸልኩም ኣለኹ። እሱ ዝያዳ ሕቶ እንድሕር ኣለኩም፣ ጭብጢ ሓንቲ ገዛ ኣላትኒ እሞ ረኺበ ኣለኹ ብጽቡቕ ዋጋስ እዚኣ ዝተተሓሳስበኒ ኣላ እንድሕር ኢልካ ከማን ኖ ፕሮብለም፣ ኣብ ከምኡ ከማን ክንዛረብ ንኽእል ኢና። ግን ቡክ ኢኻ ትገብሮ እቲ ግዜ ናተይ። ከምዚ ገሊኹም ቴሌፎነይ ስለ ዘለኩም ወይ ብኻልእ ስለ ዝረኸብኩሞ ትድውሉለይ ትጽሕፉለይ ግን ኣይከውን እዩ። እዚ ጠጠው ኣቢለ ኣይከውን እዩ፣ ውፅኢት ከዓ የብሉን። ንዓይ ንዓኹም እዩ ውፅኢት፣ እዚ ከዓ ኣይከውን እዩ። ንሓደ ዋን ወይ ጉዳይ ኣይኮነን። እስኻ ክልቴኻ እንድሕር ዘይኸሰብካ ዋይ እቲ ግዜ ናተይ ከምዚ መሊሰ ክሳይ፣ እዚ ዩቱብ ይኣክል፣ እሱ ከማን እኹል ግዜ ጥፊአሉ ኣለኹ። እሱ ጥራይ ዘይኮነ ከዓ ስቶክ ማርኬት ንኣብነት ኣለዉ ሓደ ክልተ ኣሕዋትና ዝሓተቱኒ፣ ዝሃብክዎም ማለት እዩ፣ ዝተዓወቱ። ቅድሚ ሕጂ ከማን ሓደ ብቲ ቲክቶክ መፅዩ፣ እቲ ኣብ ቪድዮ ክስታይ ፖስት ክገብራ እየ፣ ባዕሉ መፅዩ ክንድዚ 4500 እንዲ 4800 ብሰንኪ ክኸሲበ ዝበለኒ ኣሎ። ተረዲእኩምኒ? ስለዚስ እኹል ምስክር ኣለኒ ንዓይ። ሓደ ሰብ ፅሒፉ ከምዚ ኢለ ፀለል መለላ ይብልኒ፣ ወላ ሓደ። ግን ንመን እዩ ዘሕዝነኒ? እቲኦም ካልኦት ዘይፈልጡኒ ዘንብብዎ ወይ ኣፍልጦ ዘይብሎም ካብ ኩሉ ከዓ። ብርከዚኢታት ንዓኹም ወላ ሓደ ርድኢት እንድሕር ዘይብልካ ቀሊል ኣይኮነን። ሓድሽ ዓለም እዩ ንዓኹም። ተረዲእኩምኒ? ከምቲ ንዓይ ካልእ ሓድሽ ዓለም ዝኾነ ንስኻትኩም ዝያዳ ትፈልጥዎ ከምኡ እዩ ማለት እዩ። ተረዲእኩምኒ? ስለዚ ክትመሃሮ ግን ትኽእል ኢኻ፣ ብቐሊል ከዓ ክትጅምር ትኽእል ኢኻ። እቲ ዝኸፍአ ሱቕ ምባል እዩ። ተረዲእኩምኒ? ንዓኻ ድዩ ንደቅኻ ድዩ? ንኣብነት ጓልካ ወድኻ ሓንቲ ብሩር ከምዚኣ 31 ኡንስ ማለት እዩ፣ 31 ግራም፣ ይቕሬታ፣ 1 ኡንስ ዝበሃል፣ እሱ እንድሕር ገዚእኻላ ብ88 ቅርሺ ዓብዪ ህያብ እዩ። ተቐምጠላ። እንድሕር እቲ ዴፖ ናተይ ክትከፍት ዘይከኣልካ ኣብ ፅቡቕ ቦታ ከመይ ጌርኩም ተቐምጥዎ ብሩር ገለ ከዓ ኩሉ ኣምፅኤልኩም ኣለኹ ኣሕዋተይ። ሕጂ ስኒ ጌጋ ኣማኺርክና ክትብለኒ ከለኻስ በየናይ መለክዒ እንታይ ስለ ዘማኸርኩልካ? ማንም ሰብ ወርቂ፣ ብሩር፣ ፕላቲን፣ ፓላዲዩም it's the best እዩ ዝብለካ። ኣብዚ እዋን እዚ ዝበለፀ እዩ ገንዘብካ ንጥሮታኻ ድዩ ንገለ ድዩ ኣብኡ ክትገብሮ። ከም በዓል ቢትኮይን ዲጂታል ጎልድ ይብልዎ። ዲጂታል ጎልድ እዩ ቢትኮይን። ኣነ ንባዕለይ ግን ቢትኮይን የብለይን። እዚኣ ከማን መሊሰ ይደግመልኩም። ኩሉ ግዜ I don't know፣ ኣይወሓጠለይን እዩ ቢትኮይን። I don't know። እዚ ግን ናተይ ክስታ እዩ። ፐርከ there is no value። እቲ እምነት እዩ ንቢትኮይን ላዕሊ ዝገብሮ። እምነት እዩ። ተረዲኹኒ? And it's also so volatile። እንድሕር ጠፊኡ፣ ጠፊኡ እዩ ገንዘብካ። ላዕሊ ከዓ ክመፅእ ይኽእል እዩ። ኣብዚ እዋን እዚ ዝበለፀ ግዜ ክትገዝእ ትኽእል ይበሃል። ክሳብ ሕጂ ግን ኣነ እንደ ብዙሕ ኣይወሓጠለይን እዩ፣ ኣይኣምነሉን እዩ ብዙሕ እያ። And ቅድሚ ሕጂ ግን ኣብ ካልእ ከምኡ cryptocurrency long time ago ከምኡ ገይረ ኣለኹ። እሱ ከማን እንድዒ ኣይፈተሽኮን፣ ግን ኣብቲ ግዜ እቲ ታሕቲ ቀልጢፉ ታሕቲ ከይዱ ምስ እተኽዎ ማለት እዩ። ደሓን እዩ ነይሩ፣ ውሱን ገንዘብ እዩ ነይሩ። ሳክት እየ ክፍትን ደልየ። ሓደ ጀርመናዊ ፅቡቕ ዝፈልጦ ኣፍልጦ ኣለኒ ገለ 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 ኢሉ፣ ናይን ግበርዮ፣ ወላ ሓደ ፀገም የለን፣ ከምዚ ግበር ኢሉ፣ ብሓንሳብ ኢና ከማን ጌርናዮ። I have done it ማለት ፈቲነዮ። ሳክት ግን ኣይኣመንኩሉን ነይረ ከማን። ሽዑ ከማን ዳርጋ ከይኣመንኩሉ እየ ኣብኡ ኣትየ። እሱ ከሲቡ፣ በርከ እሱ እዩ እቲኒ፣ እቲ ካልእ ሰብ ይኸስብ እዩ ብዙሕ ግዜ ከምኡ ኣረዲእኒ ገለ፣ እቲ ናቱ ዝግብኦ ተዋሂቡ፣ በቲ ናተይ ኣነ ዝኣተኹ። ኣነ ግን ኣብቲኣ ግዜ እቲኣ ከምዚኣ ሎሚ ገዚአዮ፣ ድሕሪኡ ወዲቑ። ኣነ ግን ምስኡ ኣይሓረግኩን፣ ናተይ ውሳነ እዩ ነይሩ ሽዑ። By the way፣ ልክዕ ከምዚ ንስኻ ትብሎ ዘለኻ። ብእውነት፣ እቲ ገንዘብ ከማን እምበሺ፣ ባዕሉ እዩ የእትይዎ። እሱ የእትይዎ ምሽ ግን ብባንክ ተሕልፍለይ ኢልኒ። ኦኬ ኢለዮ፣ ከምኡ ዝቐለለ። ኣብ ክንዲ እስኺ ሕጂ ፔይፓል፣ ክሬዲት ካርድ ትብሊ፣ ኣነ እሞ ካብቲ ናተይ ዘለኒ ድሮ ኣብኦም ክሰደልኪ እየ፣ ከምኡ ንገብር ኢልኒ እንድዒ። ሽዑ ኦኬ፣ ኖ ፕሮብለም። ክእትዎ ከሎ ርእየዮ፣ ከሲረ ከለኹ ሕሰብሉ። ከሲረ ከማን ኣይጉዳየን እዩ፣ እስኻ ኢኻ እቲኻኒ፣ ኣይከፍለካን እየ ክብሎ ምኸኣልኩ። ግን ሰዲደሉ፣ ሰዲደሉ እቲ ገንዘብ። ብርከ ከማይ ኣትያ ስምምዕና ነይራ። ባዕለይ ከኣ እየ ወሲነ። እሱ ከማን ደዊሉለይ ኣብ መንጎ እቲ ገንዘብ ኣይበፅሖን ነይሩ። እንታይ ደኣ ሰዲድክዮ ዶ ገለ ኢልኒ። እወ ሰዲደልካ ኢለዮ። ኦ፣ ኣነ ደኣ ገሪሙኒ ይበፅሐኒ። ያ እወ ሕጂ ሎሚ እየ ሰዲደዮ ገርመካ ገለ ኢለዮ። Anyway፣ እንዳፈለጥኩ ከም ዝኸሰርኩ፣ እንዳፈለጥኩ። ስለዚ ስኒ ካብ ሽዑ ድየ ብኸምኡ ድየ ጸሊኤዮ፣ ግን ብጠቕላላ ካብ ቀደመይ እዚ ኩሉ cryptocurrency, it's not my world። ማለተይስ ኣነ ዝያዳ ኣብ ምንታይ ይኣምን እንድሕር ኢልኩምኒ፣ ኣብ መሬት፣ ኣብ ገዛ and ኣብ እዚ ፎንስ፣ ETF፣ ኣክስየን፣ also stock market and እዚ ወርቅን ብሩርን፣ ፕላቲን፣ ፓላዲዮም፣ እዚኢታት እየ ዝኣምን ኣነ ዝያዳ። በቃ እሱ ክስታይ ኣለዎ ማለት እስኒ ዝኾነ ሚዛን ኣለዎ። ተረዲእኩምኒ? እንድሕር ሕጂ ንኣብነት እስኻ ኣብ ኮካ ኮላ ገንዘብካ ኣዋፊርካ፣ ኮካ ኮላ መዓልታዊ ክንደይ ኣሽሓት ሚልዮንስ ሊተር ትሸይጥ ኣላ። እቲ ቢትኮይን ግን it's like ተኣምነሉ ኢኻ፣ እቲ እምነት እዩ ኣብኡ ኣብፂሕዎም። ተረዲእኩምኒ? ግን ኣለዉ ገሊኦም ከዓ ብጣዕሚ እዩ ዝገርመካ፣ እዚ ኩሉ እንዳበልኩ ግን ይከታተሎ እየ። ቢትኮይን ከማን ምስቲ ይከታተሎ እየ፣ ኪሪየስ ክፈልጥ ስለ ዝደሊ። ሕሉፍ ሓሊፎም ገሊኦም ግን ከዓ ንቢትኮይን ካብ ወርቂ ዝኣምኑ ከዓ ኣለዉ። ይገርመኩም ከም እንደ ብጣዕሚ እዩ ዝገርም። ናተይ ጥሮታስኒ ኣብ ቢትኮይን እየ ዘእትዎ ዝብሉ ኣለዉ። ክትርእይዎ ኢኹም ፅባሕ ንኮ ልዕሊ ወርቂ ክኸይድ እዩ ቢትኮይን ዝብሉ ከዓ ኣለዉ። እዚ ግን ኣነ እንድዒ ክኣምነሉ ይክእል እየ። ሜይቢ እንድሕር ኣብ መፃኢ ቁሩብ ኣብኡ ኸማን ክእትው እየ፣ ጃስት ንፍትኖ እምበር ኣሚነሉ ማለት ግን ኣይኮነን። ኣይገብሮን እየ ጭራሽ ከማን ኣይብልን እየ ዘለኹ፣ ግን ምናልባት ክገብር ይኸውን እየ። ኣብዚ እዋን እዚ ግን የብለይን። ከምዚኣ ዝበልኩኹም እቲኣ ሓደ ግዜ፣ እዚ ካልእ እዩ ነይሩ፣ ቢትኮይን ኣይነበረን። ክሪፕቶ ከረንሲ ብጠቕላላ ግን ካብኦም እዩ። ኣብኡ ድርግም ምስ ኣበልክዎ ዳን ምስ ሓረረ ሽዑኡ በቃ ክስታይ ኮይነ ብኡ ድዩ ሰንቢደ ገለ፣ ግን ብጠቕላላ ኣይኣምነሉን እየ ነይረ። ከምዚኣ ዝበልኩም ካብ ቀደመ ከይኣመንኩሉ እየ ከማን ከምኡ ገይረ ማለት እዩ። ኣብ እዚ ስቶክ ማርኬት ወይ ድማ ስቶክ እዚ ETF ክትገዝኡ ከለኹም ከዓ the best thing what you can do is also ክስታይ ዝተፈላለየ ግሎባሊ ክትሓስብ ኣለካ። ኣብዚ እዋን እዚ ኤውሮጳ ሜታ እያ። ንኩሉ ናብ ናይ ዩሮፒን ኮምፓኒስ እስኻ ስለ ትፈልጦም ኣይትግበር። ኩሉ ኣብ ናይ ኣሜሪካን ኮምፓኒስ ኣይትግበሮ። ኖ፣ ክስታይ ግበሮ። ዲቨርሲፋይ። Diversification is the key። ዲቨርሲፋይ ማለት እንታይ እዩ? ፋሕፋሕ ክተብሎ ኣለካ። ከምዚ ዝበልኩኹም ኣብ ወርቂ ጥራይ ትግበሮ ዝብለካ ዘለኹ ኣብ ስቶክ ማርኬት it's the same, you know? So ሓደ እዩ። ኣብኡ ኸማን ናይ ጃፓን ኣሎ ክንደይ ብሉፃት፣ ናይ ቻይና፣ ናይ ኮሪያ፣ መን እዮም ካልኦት ከ? ኦፍ ኮርስ ናይ ጀርመን እቲኦም ፍሉጣት፣ ናይ ኖርዌይ ንኣብነት ኖርዌይ። ኤኒዌይ ብዙሕ ስቶክ ማርኬት ኣሎ። ንሕና ሽሞም ዘይንፈልጦም ግን ኢንትረስቲንግ ዝኾኑ ዝያዳ ኸማን ትኸስበሉ ብሕጂ ብርከ ፍሉጣት ዘይኮኑ ሓደሽቲ እዮም ኣብቲ ማርኬት፣ ግን እቲ ፖቴንሽል ናቶም ላዕሊ ዝኾነ። ተረዲእኹምኒ? ስለዚ እቲ ትፈልጦ ኮካኮላ እየ ዝፈልጥ፣ ሳምሱንግ እየ ዝፈልጥ፣ ኤፕል እየ ዝፈልጥ፣ ኖ፣ እዚ ኮነን ኣካይዳኻ። ክትሓስብ ኣለካ። ኣብዚ እዋን እዚ ስኒ እንታይ እዩ? AI ቴክኖሎጂ ንኣብነት ድዩ? ከምኡ ከዓ እዚ እንታይ ዝበሃል እዚ ናይ AI ኩሉ ናይ እንታይ ዝበሃል ናይ just a second፣ ብትግርኛ ይኸብደኒ እንድዩ። ሮቦቲክ፣ ሃልፕላይታ ብትግርኛ ሕጂ ዝኢታት ክደሊ ፀኒሐ ግን I don't know እንታይ ዝበሃል ብትግርኛ። So ብዙሕ ኢንሹራንስ፣ it's interesting። For example ኢንሹራንስ ንኣብነት ቀጻሊ ንሳቶም ከማን ብዙሕ ግዜ ዲቪደንድስ ይህቡኻ እዮም። ዲቪደንድስ ማለት ከዓኒ እንታይ እዩ? ኣብ ስቶክ ማርኬት ገሊኡ ወይ ኣብ ETF ከማን እንታይ ኣሎ መሲልኩም? ቀጻሊ እቲ ካብቲ ዝኸሰብካዮ ዝህቡኻ ኣሎ ዲቪደንድ ዝበሃሉ። ገሊኦም ኣርባዕተ ግዜ ኣብ ዓመት ይህቡኻ እዮም። ገሊኦም ናይ ኣሜሪካ ብሕልፊ ኣለዉ። እዚኦም ሮያል ዝበሃሉ ETF ከማን for example ያ፣ ወይ ካልኦት ከማን ኣብ ሰለስተ ግዜ ድዮም ኣርባዕተ ግዜ ወይ ክልተ ግዜ ከከም ናቶም ሕግታት ኣሎ ይህቡኻ። ካብቲ ዘዋፈርካዮ ዝኸሰብካዮ ገሊኡ ይህቡኻ። ኩሉ ይኮኑን፣ ገሊኡ ዲቪደንድ ዝበሃል ኣሎ። ኣውሽቱንግ፣ ዲቪደንድ ኣውሽቱንግ ይህቡኻ ማለት ነቲኦም ሼርሆልደርስ ንስኻትኩም ኩላትኩም ትገዝኡ ቆቁሩብ ትወሃቡ ምስቲ ናትኩም ዘዋፍርኩሞ ያ። ኣሽሓት እንድሕር ኣዋፊርካ ዝያዳ ይመጻካ። ውሑድ እንድሕር ኣዋፊርካ ከዓ ጎደሎ ይመጻካ። ከምዚ ብሚእታዊ እዮም ካልኩሌት ዝገብሩ ሕራይ። ብጀካ ንሱ ግን ከዓ እቲኣ ስቶክ ንባዕላ ስኒ እቲ ኩርስ ናይቲኣ ስቶክ ከኒ ከመይ ኣሎ? እሱ ከዓ ሕጂ ብክልተ ዓይኒ ብክልተ ትኸስብ ኣለኻ። በቲ እቲ ኮርስ ፅቡቅ ይኸደልካ ኣሎ፣ በቲ ከዓ እቲ ዲቪደንድ ከዓኒ ትወሃቦ። ሽዑ ከምዚ እንድሕር እኹል ከምኡታት ኣለካ ፓሲቭ ኢንካም ኣለካ ማለት እዩ። እስኻ እቲ ገንዘብካ ኣዋፊርካ ኣለኻ፣ እቲ ገንዘብካ ግን ይሰርሓልካ ኣሎ፣ ዲቪደንድ ትወሃብ ኣለኻ። ከምኡ ከዓኒ ኮርስ፣ እቲ ኮርስ እንዳላዕሊ እንዳኸደ ከዓ እቲ ገንዘብካ ዘቐመጥካዮ ይውስኽ ኣሎ ክትብሎ ትኽእል ኢኻ። ሶ እቲ ፅቡቅ ትገብሮ ትኽእል ከዓኒ ከምኡ ዲቨርሲፋይ ክትገብር። ተረዲኹምኒ? ግሎባሊ ኣብ ኩሉ ዝተፈላለየ ሃገራት ብርከ ኣውሮጳ፣ ኣሜሪካ ሕጂ እሳተን እየን ናብ እቲ ስርዓት ናይ ዓለም ክቕየር እዩ ብዚ እዋን እዚ። ይቕየር ኣሎ ከዓ ሕጂ። እቲ ውግእ ከማን ቀንዲ ናቱ እዩ። ተረዲኹምኒ? መን እዩ ዓለም ዝውንና? መን እዩ ዓለም ክስታይ ዝሕዛ፣ ዘካይዳ? ተረዲኹምኒ? እሱ እዩ እቲ ቀንዲ እምበር ዲሞክራሲ ወይ ነቲ ህዝቢ ክሕግዙ፣ ዲሞክራሲ ከምፁ ከምቲ ንሳቶም ዝብሉ ሂማኒቲ ዶ ገለ ዶ ሓሶት እዩ፣ እዚ ሓሶት እዩ። እሱ ይኮነን። እቲ ቀንዲ ካሊእ እዩ እቲ ናቶም ዕላማ። ብርከ ብዘይ ዚአን ሃገራት ከዓ ነቲ ዓለም ከምዚ ገይሮም እንድሕር ዘይወነንዎ፣ ከም እቲ ሃብቲ ናቶም የለን ብሓፂሩ። ተረዲኹምኒ? ሃብቲ ናይ ዚአን ፍሉያት ምዕቡላት ሃገር ካበይ እዩ እንድሕር ኢልና፣ እቲአን ካልኦት ሃገር ኣብ ድኽነት ስለ ዝተሓዛ፣ ብድኽነት ስለ ዝተሓዛ እየን። ተረዲኹምኒ? እዚ ከዓ እንታይ እዮም ሪኦም? እዚ ብሪክስ ካንትሪስ ሞር ኤንድ ሞር እንዳተጠማመሩ መፅኦም። ብሪክስ ካንትሪስ ከም በዓል ራሻ፣ ብራዚል፣ ቻይና፣ ናይጄርያ፣ ገለ መለያ፣ ከባቢ 10 እየን። ኢትዮጵያ ከማን ኣትያ ኣላ። ሶ ካልኦት ከማን ብዙሓት ዝኣትዋ፣ ሳትን ሕጂ ኢትዮጵያ ኣብዚ ቀረባ ግዜ ኣትያ፣ ባይ ዘ ወይ። እቲአን ካልኦት ግን ካብ መጀመርያ እየን፣ ስዑድያ ገለ። ሕጂ ሳትን እንዳበርታዓ ክመፃ ከለዋ እቲ ትሬድ፣ እቲ ዕዳጋ ኣብ መንጎኦን ጥራይ ከማን እኹል እዩ። ሳትን እኹላት እየን፣ ኩሉ ኣለዎን። ተረዲኹምኒ? ነንሕድሕደን ስኒ ኩሉ ክለዋወጣ ክሻቐጣ ይኽእላ እየን። ተረዲኹምኒ? ነንሕድሕደን እኹል እዩ። እንታይ ይኸውን ኣሎ ሽዑኡ? እቲ ሸቐጥ ካብቲ ናይ ዓለም ብዶላር እንድሕር ዘይካየድ ኮይኑ ኣሜሪካ ብዙሕ ክትከስር እያ። ተረዲኹምኒ? እቲ ፔትሮ ዶላር ዝበሃል ክጠፍእ እዩ ማለት እዩ። ተረዲኹምኒ? እቲ ኢንፍሌሽን ናይ ኣሜሪካ ብምንታይ የጥፍእዎ ነይሮም? ብዶላራት ስለ ኣብ ሙሉእ ዓለም ሸቐጥ ጥራይ ግዴታ ዝነበረ ላይትቬሩንግ፣ ላይትቬሩንግ እቲኣ ቀንዲ ሸርፊ ዶላር ስለ ዝኾነ። ተረዲኹምኒ? እዚ ከዓ እንድሕር እዚ ኸሲርናስ በቃ ተወዲኡ እዩ ዓለም ንኣሜሪካ። ትራምፕ ከማን ኢሉ እዩ፣ እንድሕር ናትና ዶላር ዘይደለኹም ውግእ ኣዋፂኹም ማለት እዩ ገለ ኢሉ ከማን ሓደ መዓልቲ ትዝክርዎ እንድሕር ኮንኩም ኣብ ዝኾነ ኢንተርቪው ብዙሕ እንድዩ ዝዛረብ። እንድሕር ከምኡ ዶላር ናትና ነፂግኩሞ ውግእ ኣዋፂኹምልና ኣለኹም ማለት እዩ። ኣሎራ እሳቶም ኣይንደሊን ኢና እንድሕር ኢሎም ስኒ ናይ ግድን ውግእ ኣሎ ማለት እዩ። ካብ ሽዑ እኳ ነጊርና እዩ ብሓፂሩ። ኢራን ሕጂ ናይ ከምኡ ጠንቂ እያ ኮይና ብሓፂሩ። ተረዲኹምኒ? እሳ ከዓ ትስሕና ኣላ መስኪነይቲ ኢራን። ብጣዕሚ እዩ ዝገርም። ሓደ ዘይገበረት። ባይ ዘ ወይ ኢራን ኣብ ናታ ሂስትሪ ብጣዕሚ እዩ፣ ኣነ ሕጂ ሞር ሞር እንድየ ዝፈልጥ ዘለኹ ብኢራን። ብዘይብኡ ከዓ መሓዙተይ ኣለዉ ክንደይ ንፉዓት ኢራናውያን ዝኾኑ፣ ያ፣ ሓካይም ድዮም ገለ ዝፈልጦም። ሶ ኢንጂነርስ፣ ፈርስት ኦፍ ኦል ብጣዕሚ ምሁራት እዮም። ካልኣይ ከዓኒ እቲ ደስ ዝብለካ ናቶም ብጣዕሚ ስነ ስርዓት ኣለዎም። ሪሊ፣ ኣይ ዶንት ኖው ዋይ፣ ግን ብጣዕሚ ሪስፔክት፣ ስነ ስርዓት፣ and ኣይ ዶንት ኖው፣ ኣነ ድዒ መብዛሕቶም ዝፈልጦም፣ ኣነ እቲኦም ዝፈልጦም ብሓፂሩ፣ መብዛሕቶም ዘይኮነስ እቲኦም ዝፈልጦም ከምኡ እዮም ዘጋጥሙኒ። ብዘየገድስ ክብረት ና ሰብ ኣለዎም። And ኣብቲ ናቶም ሂስትሪ ገርመኩም ማንም ሃገር ውግእ ጀሚሮም ኣይፈልጡን እዮም። ኩሉ ግዜ እምበሺ እሳቶም ካብ ቀደሞም ምስ ተጨፍጨፉ እዮም። ያ፣ ኣብ ግዜ ናይ ግሪክ ከማን ፈቲኖም፣ ኣሌክሳንደር ደ ግሮሰ ኣበይ ጠጠው ኢሉ? ኣብ ኢራን። ንኢራን ከውድቆ ኣይከኣልን። ከምኡ ከዓ ክንደይ ውግኣት ዝተኻየደ ሃገር እያ እዚኣ ኢራን። ኩሉ ግዜ ኣብ ዘይናቶም ጠንቂ እዮም ዝኣትዉ። በቲ ስትራቴጂ ድዩ፣ በቲ ሃብቲ ናቶም ድዩ፣ ብኩሉ ተረዲኹምኒ። And እቲ ካልቸር ናቶም ብጣዕሚ ደስ ዝብለካ እዩ። ማለት እቲ ካልቸር ናቶም ናይ ቀደም እዩ፣ ከምዚ ናትና ብጣዕሚ ደስ ዝብለካ እዩ። And by the way፣ በቲ ዕላል ዘዕለሉኒ፣ ገሊኦም ተዋህዶ እዮም ካብቲኦም ዕሩኽተይ፣ ገሊኦም ከዓ ኣስላም እዮም፣ ብዘይገድስ ግን እሳቶም ዘዕለሉኒ ሓንቲ ካብቲአን ዝበዝሐት ቤተክርስትያን ናይ ተዋህዶ ዝነበራ ሃገር እያ ኢራን። ትፈልጡ? ካብቲአን ቀዳሞት ተዋህዶ እያ ከማን፣ ከምዚ ከም በዓል ኣርሜንያ፣ ኣራሜያ ገለ ዝበሃል። So it's very interesting። ምስቲ ናትና ኩሉ ከማን እንድሕር ሪኤዮ ብጣዕሚ ይገርም እዩ። And ንዓዶም ከዓ ኩሉ እዮም ዝገብሩ። ኣንጻር እቲ መንግስቲ ዝነበሩ ሕጂ እንታይ ኮይኖም ኣለዉ? መብዛሕቶም ኣብ ጎኒ መንግስቶም ኣለዉ። ድሕሪ እዚ ኩሉ ውርደት ኣሜሪካ ንዓኹም ክንሕግዝ ኢና መፂና ትብሎም ኣላ ምሽ? መብዛሕትኦም ግን ኣብ ኢራን ዘለዉ ብሕልፊ እዚኦም ኣብ ደገ ዘለዉ፣ ያ፣ ኦፍ ኮርስ፣ ከምኡ ይብሉ ገሊኦም ኣብቲ ኮመንት ከማን፣ ንፉዕ ኣሜሪካ ጽቡቅ ጌርካ ይብልዎም። ግን መብዛሕትኦም ኣብቲ ሃገር ዘለዉ ኣብ ጎኒ መንግስቶም እዮም ዘለዉ። እዚ ከዓ ባዕሎም ዝበሉን እዮም። ገሊኦም ንዕረፍቲ ዝኸዱ ኣብኡ ዝተረፉ ዝቃለሱ ኣለዉ። ይገርመኩም፣ ኣይወፅን እየ ንሃገረይ፣ ኣብዚ ክሰርሕ ኢሎም፣ ኣብኡ ይሰርሑ ኣለዉ ከም ሓገዝቲ ማለት እዩ፣ ኣብቲ ውግእ ማለት እዩ። ይገርመኩም፣ ኣብቲ ሚሊተሪ ዘይኮነስ ዝኾነ ኣብ ኩሉ፣ ሕጂ ንኣብነት ብምሉእ እቲ ፅርግያታት ዓፅዮም እዮም ዘለዉ። ክትሓልፍ ከቢድ እዩ። ኣብ ዝኾነ ከምዚ ምምዝጋብ ኣሎ፣ በርክ ነቲ ዓዲ ይከታተልዎ ኩሉ ማለት እዩ። እሳቶም እቲኦም ካብ ወፃኢ ንዕረፍቲ ኢሎም ዝመፁ እሳቶም እዮም፣ ሕጂ ክስታይ ዝፍትሽዎ ዘሎ ፈተሻ ኣብቲ መገዲ ዝገብሩ ዘለዉ። ይገርመኩም ገሊኦም። ኤኒወይ፣ እዚ ከዓ ከም ተወሳኺ፣ እሱ ከዓ ነቲ ስቶክ ማርኬት ድዩ እዚ ኩነታት ዘለናዮ፣ ንኩሉ ኣፕሳይድ ዳውን ገይርዎ ዘሎ፣ ንወርቂ ታሕቲ ገይርዋ ዘሎ፣ ሕጂ ኣጉዲልዋ ዘሎ እምበር ታሕቲ የላን ከማን፣ ፅቡቅ ኣላ፣ ደሓን ኣላ እያ። ኤንድ፣ ከምዚ ዝበልኩኹም ከዓ ገሊኦም ሰባት ወይ ገሊኦም ትካላት፣ ምዚ ናይ ቴንሽን፣ ምዚ ፀገማት ናይዚ ኩነታት፣ ገንዘብ ክረኽቡ ካብ ባንክ ኣይከኣሉን። ኣሎራ ተገዲዶም ወርቆም ክሸጡ፣ ገሊኦም ከዓ ብግዴታ እዮም ሸይጦሞ ዘለዉ ወርቆም። ኣብዚ እዋን እዚ ቲኤን ባንክ ከማን ሞር ኬርፉል ስለ ዘለዋ። ሕጂ እንታይ ይፍፀም? ብብዝሒ ሰብ እንድሕር ወርቂ ክሸይጥ ጀሚሩ፣ ዋጋ ወርቂ ከዓ ይጎድል። በቃ እዚኣ እያ ዘላ። ስለዚ ስኒ እዚ ግን ወላ ሓደ ከሐጉሰና ኣለዎ። ኩላትና እቲ ዘለና ሕጂ ከማን ክንገዝእ ኣለና። ክላእ ሕጂ ደኣ ንመሊሳ ክትወርድ እያ፣ መሊሳ ክኸስር እየ ዘይኮነስ፣ እንድሕር ወሪዳ ከማን it's okay, because ሞር ክትገዝእ ትኽእል ኢኻ። ወርቂ ወርቂ እዩ ኣሕዋተይ። እዚኦም ቻይናውያን እንተትርእይዎም እንታይ ከም ዝገብሩ ዘለዉ ምስ ኣመንኩምኒ። They don't care። 5,000 ድያ ትበፅሕ ዘላ፣ 6,000 እያ ትበፅሕ ዘላ፣ እሳቶም ምግዛእ ጥራይ እዮም ዝፈልጡ። 3,000 ድያ፣ ንዕኦም ኩሉ ሓደ እዩ። ወርቂ ጥራይ ይኹን፣ ዶላር ናትና ከዓ ጥራይ ይጥፋእ እዮም ዝብሉ ዘለዉ። እዚ ከዓ እዩ እቲ ስትራተጂ ናቶም ናይ ቻይና። ኣሽሓት ዶላር ዘለዎም እሳቶም እንድዮም፣ እቲ ዶላር ጥራይ ናብ ወርቂ ይቀየር እዮም ዝብሉ ዘለዉ። ብብዝሒ እንድሕር ከምኡ ገይሮም ከሳቶም፣ ከምኡ እቲ ሸቐጥ እንድሕር በዚሑ ኸኒ ዶላር ናብ ታሕቲ እንዳኸደት እያ ትመፅእ፣ ብዝያዳ እንድሕር ከምኡ በዚሑ። ኣብዚ እዋን እዚ ግን ብሰንኪ እዚ ውግእ ዶላር ቁሩብ ላዕሊ ኸይዳ ኣላ። ግን ናይ ብሓቂ፣ ሃርድ ኩረንሲ ማለት ድያ? ኣይኮነትን። ክንሪኦ ኢና ከዓ፣ ክንሪኦ ኢና ኣብዚ መጻኢ ግዜ። እዚ ኩሉ ሰብ ትብሎ ተመሊስኩም ክትሰምዕዎ ኢኹም ወይ ክትዝክርዎ ኢኹም፣ እዚ ዝብሎ ዘለኹ ማለት እዩ። ስለዚ እቲኦም ከሲርና ኢና ትብሉ ብሕልፊ በቲ ናተይ ምኽሪ እንታይ ከም ዘማኽርክኹም እኳ ጠፊእኒ ኣሎ፣ ኣይተረዳእንን፣ ኣይተኸሰርኩምንን፣ ኣይትጠዓሱ። ብሕጂ ከማን ተኸታተልዎ፣ እንተኽኢልኩም ከማን ኣብ ናትኩም ቦታ ኣነ ምስ ገዛእኹ። በቃ እዚኣ እየ ክብለኩም ዝኽእል። ፕሊዝ፣ እቲኦም ሰባት ከምኡ ትብሉ ከዓኒ ንገሩኒ፣ መን ኢኹም፣ መዓስ ኢኹም፣ በየናይ ኢኹም ተጋጊኹም፣ ኦዳ ጌጋ ርድኢት ድዩ ዘለኩም? ኣይ ሆፕ ክትምለሰኒ ብዝኾነ መገዲ። ቴሌፎነይ እንድሕር ዋትስኣፕ ኣለካ ከማን ብኡ ፀሓፈለይ፣ ኣይ ዶንት ማይንድ። ብዝኾነ መገዲ ግን መልሲ ክትህበኒ ይደሊ እየ። እንድሕር መልሲ ዘይሃብካኒ ጸለመ እየ ዝሪኦ። ጸለመ ኢለ ከማን ክጽሕፈሉ እየ ድሕሪ ክንደይ ማለት እዩ። ክጽበየካ እየ ግን። Thank you. Bye.